ሰማእቲ ሕድሪ ሃገር፣ ዋልታ ሃገር፣ ንቐውም ሓለዋ ኣብ ቅድመ ግንባር። ዋልታ ሃገር፣ ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ሰንደቕ ዕላማ መዕኔ ንሓርነት ንድሕነት ህዝብና ወትሩ ውፉያ። ሰላምታና ይብጻሕኩም። ኣብ ኩሉ ኩርናዓት ሃገር ኮንኩም ንመደባት ፈነወ ቲቪ ዋልታ ሚኒስትሪ ምክልኻል እትከታተሉ ዘለኹም ተዓዘብትና፣ ንሎሚ ፈለማ ቀሪብናልኩም ዘለና ካብ ታሪኽ ገድሊ ኮይኑ፣ ተራ ደቂ ኣንስትዮ ተጋደልቲ ኣብ ግንባር ጊንዳዕ ዝምልከት ክኸውን እዩ። ቀዳማይ ክፋሉ እንሆ። ክሳብ ፍጻመ መደብና ምሳና ጽንሑ። ሰናይ ምክትታል። ድሕሪቲ ኣብ ሰውራ ኤርትራ ባብ ናጽነት ዘርሓወ መስተንክር ስርሒት ምድምሳስ እዚ ናደው፣ ሰራዊት ደርግ ብሕልፊ ብጎላጉል ሽዕብን ገማግም ባሕርን ተኸታታልን ተሪርን መጥቃዕቲ እዩ ፈንዩ። እንተኾነ፣ ናብ ኣፍዓበት ናይ ምምላስ ሃቐንኡ ድሕሪ ነዊሕ ምርብራብ ዘፍ ምባሉ ይተረፎን። ኣስታት 2 ዓመት ድሕሪ እዚ ፍጻሜ እምበኣር፣ ህዝባዊ ግንባር ሓርነት ኤርትራ ብመንገዲ ናይ ስለያ ኣሃዱታቱ ቢሉ መጽናዕቲ ድሕሪ ምጽፋፍ፣ ኣንፈቱ ናብ ወደባዊት ከተማ ባጽዕ ዘቕንዐ። ኣብ ወርሒ ለካቲት ናይ 1990፣ ብጸላም፣ ብሰላሕታን ብምስጢርን ሓይልታቱ ናብ ከባቢ ቢሰስ ምስ ኣጸግዐ ኸኣ፣ ከቢድ መጥቃዕቲ ክፍኑ ምዃኑ ተጋህደ። ኩሉ ምንቅስቓስ ብምስጢር እዩ። ገለ ዝነትጉ ሓደጋ ከም ዝስዕብ ግን ግሁድ ነበረ። ክፋል ሓይልታት ብጸጋማይ ጎላጉል፣ ክፋል ድማ ነቲ ኣስታት 3 ሰዓት ዝወስድ መንገዲ ዛዚመን ኣብ ኣንፊ ጸላኢ ኣብ ዝርከብ ሩባ ቅንጻል ተመሳሲለን ኣጽቀጣ። ሓደ ካብዘን ኣሃዱታት ናብ ዕርዲ ጸላኢ ብምስላኽ መጥቃዕቲ ክፍኑ ተልእኾ ዝተዋህቦ ክፍለ ሰራዊት 85 ነበረ። ኦፕሬተር ናይ መጥባሕቲ ኣሃዱ እየ ነይረ ኣብታ ሰዓት እቲኣ። ካብ ወለ ሽኮር ኢና ንብገስ። ምሲ ክብል ከሎ ኢና ናብ ቅንጻል ንኣቱ። ኣብኣ ክንኣቱ ከለና ሩባ ዓቢ እዩ። እቲ ሩባ ዓቢ ሕጂ ክሰምዖ ከለኹ ክፍለ ሰራዊት ምሉእ ኢና ኣብኡ ኣቲና። መን ኣበይ ኣሎ ግን ኣይትፈልጥን ኢኻ። ብርቱዕ ጸልማት ኢኻ ነይሩ። ሕጂ እዚኣ እያ ቦታኻ ምስ ተባህለት ካብዚኣ ኣይትንቀሳቐስን ኢኻ። እቲ ዕለት 6 ምሸት ምስ ኣተና ኣብ ቅንጻል ከምዚ ዝበሎ እዘን ኣሕዋተይ ተዓሺግና ውዒልና ሓዲርና ማለት እዩ። መጽባሓይታ ዋላ ሃማማ ከማን ኣይንቀሳቐስን እዩ። ምዕሻግ ኩሉ ግዜ ንዕሸግ ኢና እሞ እታ ምዕሻግ ናይ ቅንጻል ግን ፍልይ ዝበለት እያ ነይራ። ኣብ ሽዑ ግዜስ ኣነስ ዋላ ዝፍሎ ማለት ዓሸካስ ከምኣ መሪራትኒ ትፈልጥኒ እያ፣ ሽዓ መሪራትኒ እያ። ዋላ ኣብ ድብያን ገለን ነድቢ ኢና እሞ ድሕሪ መስመር ነይርና። ንሳ ግን ምርር ዝበለት እያ ነይራ። ከይደቀስና ኢና ሙሉእ ለይቲ ከምኣ ኢልና ኮለናስ ኣብ ቦታና ኮይና ኣብታ ጸልማትን ኣብታ ትሕቲ ገረብን ኮይና ኩሉ ሰብ፣ መጥባሕቲ ኣሃዱ ከዓ ኩሉ ግዜ ደድሕሪ እቲ ኣሃዱ ስለ ዝኸይድ ምስ ተበገሰ ክሳብ ዝብገስ ኲናት ዝጅምር ንሕና ኣይተበገስና። ብርቱዕ ብርሃን ግን ቢኤም ናህና ምስ ተኮሰ ነቲ ዘለናዮ ከባቢ ኣበየናይ ከባቢ ከም ዘለናስ ኣርእየና ማለት እዩ። ዋላ እውን ንዓና ሓለዋ ተገይርልና ነቶም ተጋደልቲ ማለት እዩ ከይንንቀሳቐስ። ኣብቲ ቅንጭብጥ ናይ ባሕሪ ዝመስል ገረብ ዘሎ ኣብኡ ከም ጠበቕ ተበጥ ኢልና ኢና ውዒልና። ክንቀሳቐስ ሰብ የለን ኣብኣ። ኣዝያ መራር እያ ከዓ ንሳ። ኣይትንቀሳቐስን ኢኻ። እቲ ጫማካ ድዩ ካልእ ድምፂ ዝህብ ነገራት ድዩ ገለ ኩሉ እንደሸፈንካ እንደጠቕለልካ ኣብኣ ኢና ውዒልና ኣብታ ገረብ። ገረብ ዓባይ ኣይኮነትን። ኣይትንቀሳቐስን ኢኻ። ንሽንቲ ከማን ኣይትስእን ኢኻ ካብኣ። ኣብኣ ጠቢቕና ኢና። ዕለት 6 ምስ ኣተና ዕለት 7 ሙሉእ መዓልቲ ኣብኣ ኢና ጠቢቕና ውዒልና። ኣብቲ መጀመርታ ኣብቲ ተዓጺናሉ ዝወዓልና ዋላ ገባር ከይተረፉ ከማን ብኡ ኣድጊ ሒዞም ገለ መለ ዝመጹ ሲ ምሳና ኢና ኣብኡ ዓጺናዮም ውዒልና። ተዓጊቶም እዮም ውዒሎም፣ ምኽንያቱ ከይነግሩ ተባሂሉ። ከም ካልኣይ ዋላ እዚኣ ከማን እዚኣ ናይ ጫማና እንተኣሽሙ ጨርቂ ጠቐሊልና ሽዑ መዓልቲ ክንጥቕልል ውዒልና። ነዚ ሸሪጥና ጫሕ ጫሕ ከይብል እሞ ከይስማዕ ብጨርቂ ክንጥቕልሎ ሙሉእ መዓልቲ ውዒልና። ኣዝዩ ከቢድ ምዕሻግ እዩ ነይሩ። ክትንቀሳቐሰሉ ዘይትኽእል እዩ ነይሩ። ብድሕሪኡ እዚ ኣብኡ ምስ ወዓልና ምስ ሓደርና ማለት እዩ ተበጊስና። ኣብ ሩባ ቅንጻል ከም ዝተዋሕጠ ኣጽቂጡ ዝሓደረን ዝወዓለን ክፍለ ሰራዊት 85 ዓይኒ ሕስ ከብል ከሎ ካብ ሩባን ቆጣቁጥን ቦሎኽ ኢሉ ኣብ መመስርዑ ኣተወ። የማኑ ጸጋሙ ዝተዘርግሓ ሓይልታት እውን በቦተን ሓዛ። ተልእኾ ናይዚ ክፍለ ሰራዊት ብጸቢብን ሓደገኛን ከፋት ዕርድታት ሰራዊት ደርግ ብምስላኽ ናብ ከብድን ርእስን ጸላኢኡ ምዝራቕ እዩ ክኸውን። ብኡ መጠን ነዊሕ ጉዕዞ ይጽበዮ ነበረ። ኣብ ናይ 0 ሰዓት ኣብ መእዘዚ ሰራዊት ደርግ ንኽበጽሕ ዘጋጠመ መሰናኽላት እናሰገረ ከም ዝተመደበሉ ፍጥነት ክውንጨፍ ነይርዎ። ዋላ እኳ ብዛዕባ ኣተሓሕዛን ዓቕምን ጸላኢ ጽጹይ መጽናዕቲ ተገይሩ እንተነበረ፣ ኣብ ደቓይቕ ወይ ሰዓታት ክፍጠር ዝኽእል ምቅይያር ኩነታት ሰራዊት ደርግ ዓብዪ ጽልዋ ከም ዝህልዎ ዘጠራጥር ኣይነበረን። እቲ ጉዕዞ ከባቢ 7 ሰዓት ይኾን ወሲዱልና እዩ። ስለዚ ነዊሕ ቦታ ኢና ተጓዒዝና መጺና፣ ድኻም ነይሩ። ብዝኾነ ግን ክገብር እየ እንተኢልካ፣ ዕላማ እንተልዩካ ንዝኾነ ይኹን ጸገም ኣይጽግመካን እዩ ማለት እዩ። ብድሕሪኡ ለይቲ ምስ ኮነ 1882 ተበጊስና ማለት እዩ። ነዊሕ ንዓዲ ዕለ ማለት እዩ። ናብቲ ውሽጢ መስመር ጸላኢ ሰሊኽካ ንምእታው ንዓዲ ዕለ ተበጊስና። ነዊሕ ጉዕዞ ናይ ኣጋር ምስ ኣጽዋርካ ተሰኪምካ ተጓዒዝና። ኣብ መንጎ ክዝክራ ዝደሊ ኩሉ ግዜ ዘይንዝክራ፣ ጸላኢ ሰሚዑና ጠጠው ኢልና ኣብርኹ ተባሂሉ ኣብሪኽና ን1 ሰዓት ዝኣክል ጫማና ኣውፂእና ዝተጓዓዝናሉ ጉዕዞ። ከምዚ ቀሊልካ ዝግለጽ ኣይኮነን። መሪርን ከቢድን እዩ ነይሩ። ምኽንያቱ ሓደ ሰብ ን7 ሰዓት ክጓዓዝ እሞ ከዓ ደቂ ኣንስትዮ፣ ብተራ ደቂ ኣንስትዮ ባህሪ ኣሎ፣ ካልእ ጥሜት ኣሎ፣ ሽግር ኣሎ። እቲ ንዓና ዝሃበና ባህሪ ከማና ኣሎ፣ ፍሉይ ባህርና ማለት እዩ ከም ደቂ ኣንስትዮ መጠን። ሕጂ ገሌና ኣብቲ ግዜ እቲ ባህሪ ዝነበረና ደቂ ኣንስትዮ እውን ነይረን እየን። ነዚ ተፃዊረን ከዓንስ በፂሐንኦ ማይ ኣይረኸባን እየን፣ ወላ ሞዴስ እውን ኣይርከብን እዩ ኣብቲ ሰዓት እቲ፣ ወላ እውን ሳሙና ኣይርከብን እዩ። ነዚ ኩሉ ፅንኩር ኩነታት ሓሊፈን ግን ቀፂለን ማለት እዩ። ሙሉእ ለይቲ ክንጓዓዝ ሓዲርና፣ ስልኳ ኢና ኣቲና ተጠዊና ንሕና እቲ መምርያ ናትና። ዋላ ዝከረኒ ምግብና ሒዙ፣ ናይ መግቢ ናይ ኣምሓራ ኣድጊ ሒዙ መፂኡ ፅዒኑ ቅጫታት ሲ ምልእ ኢሉስ ንሕና ተረኪብናዮ ማለት እዩ። ኣብዚ ጉዕዞ እዚ ሕጂ ንሕና ከም ኣባላት ከቢድ ብረት መጠን እቲ ሸኸም ኩሉ ግዜ ኣሎ ማለት እዩ። ናይቲ ሸኸም ክብደት ከዓ ኩሉ ግዜ ኣዝዩ ከቢድ እዩ። ከምቲ ከላሽን ካልእ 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 ኣይኮነን። ሕጂ እቲ ንሕና ሒዝናዮ ዝነበርና ብረት እንዳተበራረና ተጓዒዝናሉ ማለት እዩ። መሓውር ተጋዳላይ ብሑፃ እናተዋሕጣ፣ ብጥራይ እግርን ብጫማን ኣእሻኹ እናደርቀማ ብዓይኒ ጸላም ምድሪ ጣሕሰሳ። ኣብ ዕርድታቱ ዝነበረ ሰራዊት ደርግ ብዝባኑ እንታይ ይግበር ከም ዝነበረ ዝፈለጠ ኣይመስልን። ኣብ ጽኑዕ መከላኸሊ መስመሩ ተረግሪጉ ነቲ ሰፊሕ መሬት ዘጠቓልል ደጀኑ ዝባኑ ሂቡ ናብ ቅድሚኡ የቋምት። ብሰማይ ክነጥብ ዝኽእል ሓይሊ ከም ዘየለ ርግጸኛ እዩ። ዕርድታት ሰጊሩ ኣብ ናይ ግንባር መእዘዚ ደበኽ ኢሉ ሓደጋ ከውድቖ ዝኽእል ሓይሊ ህዝባዊ ግንባር ክህሉ ትጽቢት ኣይነበሮን። ምድሪ ግን ኣብታ ዕለት ንሰራዊት ደርግ እምንቲ ኣይነበረትን። ክፍለ ሰራዊት 85 ድሮ ጎላጉል በቲኹ ነናብ ዝተመደበሉ ኣንፈት መጥቃዕቲ ቀንዐ። ታንክታት፣ ቢኤምን ካልኦት ከበድቲ ኣጽዋርን ሰራዊት ደርግ ብስውር ኣብ ቁጽጽር ኣፈሙዝ ተጋዳላይ ኣትዮም እዮም። ዝተረፈ እንተነይሩ ናይ 0 ሰዓት ምጽባይ ጥራይ እዩ። ዓዲ ዕለ በጺሕና። ኣብ ዓዲ ዕለ ኸዓ ተዋጊእና፣ ቦጦሎና ቦጦሎና ክልተ እያ ነይራ። ሓይልና ሓይሊ 21 ብጋሕቴራይ ንዝመጽእ ረዳት ንክትዓግት ተባሂሉ ከም ሪዘርቫ ናብኡ ከይዳ ነይራ ሓይልና። ብኡ ከዓ መፂአናና ታንክታት፣ እተን ካልኦት ኣሃዱታት ከዓ ናብኡ ተዋጊአን ናብ ዓዲ ዕለ ናብ መምርያ ገፀን፣ ንሰን ናብ 82 ኮይነን፣ እተን ክልተ ቦጦሎና ንሕና ናብኡ ገፀን ተዋጊአን ማለት እዩ። ስለዚ ኣብ ዓዲ ዕለ ንሕና ታንክታት ከምቲ ዝተሓስበ መፂአናና እየን፣ ተዋጊእና ክሳብ ድግድግታ ንድሕሪት መሊስና ኢና ማለት እዩ። ንግሆ ሰዓት 5 ዕለት 8 ማለት እዩ። እዚ ዕለት 8 ሕጂ ድምፂ ምስ ሰማዕና፣ ተኹሲ፣ ቀዳማይ ተኹሲ ምስ ተጀመረ ማለት እዩ። ኣብኡ የማን ወገን ኢና ነርና ንሕና። ብየማን ወገን ስለ ዝነበርና፣ እንዳ 22 ከዓ ምሳና ስለ ዝነበሩ፣ ተኺልና ንዓዲ ዕለ፣ ዓዲ ዕለ ተታሒዛ ንሰምዕ ሕጂ። ኣብ መገዲ ከለና እዩ እዚ ሕጂ። ኣብ መገዲ ከለና ዓዲ ዕለ ተታሒዛ፣ ያላ ኣርክብ እንዳተባሃለ ሓደ ኣፉ ኢና ሒዝና ንሕና። ኣብኡ ዝነበረ ፈንጂ ናይ ቴስታ ዶ፣ ናይ እግሪ ፓክሌት ዝበሃል ፈንጂ ዶ፣ መዓት ሰብ ይወዲኡ። በዚ ወገን ሕጂ እቲ ዝነበረ ኣግራብ ዝተጠናነገ ጠነግ ዝበሃል እውን ነይርዎ እዩ፣ እሾኽ ዘለዎ። ንዕኡ ክሰጋገር እሞ ምስቲ ግመ ዝነበረ ናይ ምጥፍፋእ ምስ ኣሃዱኻ ዘይምህላው ነይሩ። ፋሕፋሕ ኢልና ማለት እዩ። ከም ዝጠዓመካ ነቲ ጎቦ ትድይቦ። ኣብዚ ውግእ እዚ ሓደ ማእከልነት ጋንታ ተስፋ ማርያም ንብሎ ተወጊእና። ሓደ ኸዓ ኣብርሃም ሽሙ ንእሽተይ ቆልዓ ወዲ ዓባይ እግራ ንብሎ ነርና ተሰዊእና ኣብዛ ውግእ እዚኣ ማለት እዩ። እተን ክልተ ሓይሊ ናይ ቦጦሎና ነፋሪት ሃስያትና እያ ኣብቲ እዋን። ሰለስተ ስውኣት ነይሮምና፣ ክሳብ 56 ዝኾኑ መውጋእቲ ኣጋጢሙና እዩ ኣብቲ እዋን እቲ ናይ ቦጦሎና ማለት እዩ፣ ብታ ነፋሪት እያ ማለት እዩ። ሽዑ ሽዑ እቲ ዓዲ ዕለ ምስ ተሃርመ፣ እቲ መምርያ ፋሕፋሕ ምስ በለ፣ ብቐጥታ እዩ መጺኡ እቲ ረዳት። ወጋሕታ እዩ መጺእና። ንሕና ሕጂ ወጋሕታ ናብኡ ኢና ገስጊስና። ታንክታት መጺእናና፣ ብቐጥታ እተን ታንክታት ብኣርብጂን ብገለን ኣየትከላን። እቲ መምርያ ንባዕሉ ይእዝዘን ስለ ዘይነበረ፣ ፋሕፋሕ ኢሉ ስለ ዝነበረ፣ ኣንፈተን ጠፊእወን እተን ሰራዊት ንባዕለን ድሕሪት ተመሊሰን ክሳብ ድግድግታ ኸኣ ደድሕሪ እንዳኸኩብና ኢና መጺእና ኢና። ድሕሪት ተመለሱ ተባሂልና። ኣብ ድግድግታ ግን ጽባሒቱ ብርቱዕ ውግእ ኣጋጢሙና እዩ። ንሕና ተዋጊእና ኢና። ሓያል ውግእ እንዳ 18-2 ተዋጊእና ኢና። ምስቲ ድኻም ዝነበረ፣ እቲ ካዝና ናይ ሓደ ኣፉ፣ ነፍሲ ወከፍ ሰብ ካዝና ክስከም ከሎ፣ እሞ ምስ ምሉእ ዕጥቁን ዝነበረ፣ ሓንቲ ቆልዓ ሕጂ በኣ ትወድቀና ማለት እዩ። ቆልዓ ተሰኪምና ንዓኣ ኣሊናያ ኣብኡ ማለት እዩ። እዚኣ ከም ፍሉይ ክዝክራ ዝኽእል ህይወት ዳኞ ዕርፍቲ እያ ነይራ። ናብ ሰብኣያ ዕርፍቲ ከይዳ ነይራ። ንሕና ከም ዝመጸት ከማን ኣይፈለጥናን። ኣነ ቅድሚ እታ መስዋእታ ኣብቲ ጉዕዞ ከለና፣ በበይንና ኢና ጋንታ፣ ኣብ ሓይሊ ኢና። መሓዙት ኢና። ሕጂ ኣማዕድየ ርእየያ፣ ሕልፍ ክትብላ እታ ጋንትኦምሲ ርእየያ። ህይወት ዳኞ ኢለያ ማለት እዩ ቀስ ኢለ። መዓስ ደኣ መጺኺ ኢላስ መጺአ እንድየ። ንኲናት እንዳኣተኹም ደኣ እንታይ ክገብር እሞ ክዕርፍ ኢላትኒ። ካብኣ ተጓዒዝና፣ እቲ ናይ ዓዲ ዒለ ወዲእና፣ ኣብዛ ድግድግታ ከምዛ ዝበልኳ ውርድ ክንብል ከለና፣ ምስተም ነፋሪት ሃሪማቶም ዝተሰወእት ስውእቲ እያ እሳ። ሕጂ ከም ሓቂ፣ እቲ ነፍሲ ፍትወት ዘዝህሉ ነይሩስ፣ ዋላ ዕርፍታ ወዳ ኣይወዳእ ከማንሲ ይኹይዱ ንሳቶም ኢላ ክትቅኒ ምኸኣለት። ንሳ ግን ኣርኪባ ነቲ ኣሃዱኣ ዕጥቂ ከማን ዕጥቂ ብግቡእ ኣይዓጠቐትን፣ ኮለይ ዕጥቂ ገይራ እያ ሽዑ ኣትያ። ሽዓ ኸኣ እታ መስዋእቲ ኸኣ ኣጋጢማታ ማለት እዩ። ባሕሪ ማይ ነይሩ፣ ዒፍዒፍታ ነይሩ፣ ግመ ነይሩ። ዋላ ሓንቲ ኢኻ ትርኢ፣ ሓይሊ ጸላኢኻ ከማን ኣይትመዝንን ኢኻ። ብርህ ክትብለልና ከላ፣ እንዳጎየና ናብ ሓንቲ ኩጀት ገጽና ንኸይድ። ብርህ ክብለልና ከሎ፣ በየን ኣሎ ጸላኢኻ ክሳብ ክንደይ ዓቕሙ ኣይትመዝኖን ኢኻ። ኣግራብ ኣየሕልፈካን እዩ፣ ብመሰረቱ ኣግራብ ኣየሕልፈካን እዩ። ብርቱዕ ኣግራብ ነይሩ፣ ብርቱዕ ግመ ነይሩ፣ ብርቱዕ ጭቃ ነይሩ፣ ማይ ነይሩ። ናይ ጸላኢ ደብዳብ ከኣኒ መጠን የብሉን፣ እሞ እንታይ እሞ ክትብሎ ኢኻ? ሱዳን መጻካ፣ ደፍኣካ፣ ንስኻ ግን ትምክቶ። ኣነ ዝከረኒ እቲ ጸሊም ጽርግያስ እዚ እጋርናስ ሓው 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 ኢሉና። ጸሊእናዮ። ምኽንያቱ ሓመድ ኢና ለሚድና። ብጣዕሚ በሊዕና እቲ ካትራመ። እቲ ኲናት ደላቡ ኣይኮነን፣ ኮፍ ደብል ኣይኮነን፣ ደዘናግዕ ኣይኮነን። ምኽንያቱ እቲ ውጉእ ክመጸካን እስኻ ቀዳማይ ረድኤት ክትገብረሉን ናይ ደቓይቕ እዩ ነይሩ። እዛ ትርእይዋ ዘለኹም ገዛ እዮብ ኣዘርያ መጥባሕቲ ዝገብረሉ ነይሩ፣ ዶክተር እዮብ ኣዘርያ። ኣብዚኣ እዩ መጥባሕቲ ዝገብር ነይሩ። እዞም ኩሎም እግሮም ተሃረሙ ድዮም፣ ኢዶም ድዮም፣ ከብዶም ድዮም፣ ብሓፈሽኡ መጥባሕቲ ደልዮም ኣብዘን ገዛ እዚኦም ኮይኑ እዩ ዝገብር ነይሩ። እዚ ገዛ እዚ ንመጥባሕቲ ዝኾነ ኣይኮነን። እቲ ሽዑ ዝነበረ ኩነታት ግን ኣማራጺ ስለ ዘይነበረ እዩ። ኣብ ደገ ከዓ ክኸውን ስለ ዘይክእል ኣብዛ ገዛ እዚኣ ገይሩ መጥባሕቲ። መጥባሕቲ ኸ ብምንታይ እንተ ደኣ ኢልካ ብላምፓዲና። ግንባር ዓዲ ዒለ ብድሕሪኡን ብፊቱን ረመጽ ምስ ተኻዕዎ፣ ኣብ መእዘዚ ቦታኦም ኮይኖም ሰራዊቶም ከወሃህዱን ከዋግኡን ውጥናት ኣዳልዮም ዝነበሩ ኣዘዝቲ ናይቲ ግንባር፣ በዚ መጸ ብዘይበልዎ ተኹሲ ተሰናቢዶም ቀዘዙ። ይትረፍዶ ነቲ ኣብ ቅድመ ግንባር ዝዓረደ ሰራዊት ንገዛእ ርእሶም እውን ክመርሑ ኣይከኣሉን። ንሳቶምን ሓለውቶምን ገለ ምዉታትን ውጉኣትን ኮይኖም፣ ገለ ተማሪኾም፣ ገለ ድማ ናብ ጎላጉል ዓዲ ዒለ ተበታቲኖም፣ ጋን ዝኾኖም ኣዘዝቲ ግንባር እውን ተሓቢኦም ውሪሕሪሕ እናበሉ እንከለዉ ተማሪኾም። ኣብዚ ብዙሓት መስዋእቲ ከፊልና ኢና። መራሕቲ መሳርዕ ብዙሓት እየን ነይረን ደቂ ኣንስትዮ ኣብቲ ውግእ እቲ። በዓል ኣዜብ ነይረን፣ በዓል እሞይ ደስታ ረድኢ ነይረን መራሕቲ መሳርዕ፣ በዓል ኣዜብ ዕቑባይ ነይረን። ብዙሓት እየን መራሕቲ መሳርዕ ነይረን። ሓካይም በዓል ሶፍያ ጸጋይ ዝበሃላ፣ በዓል ኣበባ ገሬሱስ ሓካይም ዝነበራ። ናይ ብሓቂ ኣብዚ ብርቱዕ ውግእ ኢና ኣካይድና። ብርቱዕ ውግእ፣ መሪር ውግእ። ዝኾነ ይኹን ተጋዳላይ ክዋጋእ ከሎ ንባዕሉ ነብሱ ወኪሉ እዩ ዝዋጋእ። እተን ሓለፍቲ ግን፣ እተን ደቂ ኣንስትዮ ሓለፍቲ ንክንደይ ኣብቲ ቦጦሎናስ ዳርጋ ከባቢ ሸሞንተ ሸውዓተ ዝኾና መራሕቲ መሳርዕ ደቂ ኣንስትዮ ነይረን ማለት እዩ። እዚኣተን ኣብቲ ባይታ ወሪደን እየን ዘመሓድራ ዘለዋ። ኣብቲ ባይታ ኣብቲ እየን ዘማእዝና ዘለዋ። ኣብቲ ኲናት፣ ኣብቲ ዝተሓተ ናይ ውግእ ቦታ ኮይነን እየን ዘማእዝና ዘለዋ። ናይ ብሓቂ ኣዝየን ሓያላት ተዋጋእቲ ደቂ ኣንስትዮ መራሕቲ ነይረን። ንሕና እቲ መሬት ቀጠልያ፣ ክዳኖም ቀጠልያ፣ ማይ ኣሎ፣ ግመ ኣሎ፣ ጸላኢ ክመጸካ ከሎ ኣይትርእዮን ኢኻ። ብዛ ጽርግያ ኩላ ሓይሊ ደሪቡ መጺእና ጸላኢ ማለት እዩ። እታ መጀመርያ ክንደፍእ ክንድይብ ከለና ብዛ ሓይሊ ኣይነበረን ዝኣተናላ ማለት እዩ። ዳሕራይ ናብኣ ከለና ንሕና እንዳደፋእና እንዳኸድና ከለና ከዓ ጸላኢ ሓይሊ ደፊኡ ምስ መጸና ንሕና ውግኣትና ሒዝና ንድሕሪት ገጽና ተመሊስና። ድሕሪት ገጽና ምስ ተመለስና ዓብሊልና እቶም ውግኣት ኣብታ ሓኪምና ኣላ ዝነበርና ገዲፍና ንታሕቲ ገጽና ተመሊስና ማለት እዩ። ካብኣ ሽዑ መሊስና ሓይሊ ደሪብና ተመሊስና እቶም ውግኣትና ኣውፂእናዮም ማለት እዩ። ክትገልጾ ከለኻ በዓል ሶፍያ ጸጋይ ሓኪም እያ ነይራ፣ ኣንተ እውን ገሊፀያ ነይረ። ሓኪም ጥራይ ኣይኮነትን፣ መራሒት እያ ከዓ ነይራ። ናይ ብሓቂስ መራሒት እያ ነይራ። ሓኪም ነፍሲ ወከፍ ሰብ ድፋዕ ሒዙ ክዋጋእ ከሎ፣ ንእሽተይ መከላኸሊ ገይሩ ክዋጋእ ከሎ፣ ሓኪም ግን ህይወቱ ወፊኡ እዩ ላዕልን ታሕትን ኢሉ ህይወት ንኸይትሓልፎ፣ ውጉእ ክሕክም፣ ውጉእ ከውፅእ ላዕልን ታሕትን ዝብል ማለት እዩ። ስለዚ እዛ ዝብለካ ዘለኹ ሶፊያ ጸጋይ ድሒራ ተሰዊኣ፣ ሕማም ኣዝያ ሓያል እያ ነይራ ማለት እዩ። ደስታ ረድእ እውን ኣንተ ገሊፀያ ዝነበርኩ ካብቲ ባህሪ ተዋጋኢት እያ፣ መራሒት መስርዕ እያ፣ ኣዝያ በላሕ እያ፣ ኣላይት እያ፣ ኣደ እያ፣ ኩሉ እያ ማለት እዩ ነይራ ደስታ ረድኢ። እዚኣ ከዓ እቲ ወርሓዊ ጽግያት መጺዋ ትውግእ ከላ ማለት እዩ። ሞዴስ የለን፣ ምውጋእ እዩ። ኩሉ ክዳና ምስቲ ማይ ጠልቂዩ ክሳብ እግራ ክሳብ ታሕቲ በጺሑ ዘረር ኢሉ ማለት እዩ። ደስታ ረድኢ ተወጊኣ ኣላ፣ ንዓ ሓክምዋ ኢሎም እቶም ሓለፍቲ። እዚ ካልእ መውጋእቲ እዩ፣ ደሓን ግምት ኣይትሃብዎን፣ እዚ ግምት ኣይንህቦን ኢና። ካልእ መውጋእቲ እዩ እዚ ኢላ ንዕኡ ነቲ ባህርያዊ ጸገማታ ግምት ከይሃበት ኣብቲ ውግኣ ትምክት ዝነበረት ሓያል። ሓንቲ እዛ ኣልጋነሽ ብርሃነ ትበሃል ናይ 6 ወርሒ ጥንሲ ነይርዋ እዩ። እዛ ሰብ እዚኣ እንዳበጠሉኒ ተፈሊጡ እዩ ጥንሳ፣ ተመሊሱ ተባሂላ፣ ተመሊሳ እያ፣ እንዳበጠሉኒ ተመሊሳ ነይራ። ብጥንሳ ክትከይድ ኢላ። ካብኡ ሞሊቓ መጺኣ ኣብዛ ናይ እንዳ ቡምባ ታባ ዝገኣመን ታባ ቴታ ትበሃል ዝነበረት ታባ ዛላ ጸጋ ሓያት ዘላ ኣብኣ እዛ ሰብ እዚኣ መስርዕ ናይ ወዲ ዕቕበ ኣብኣ ከላ ተመልእቲ መስርዕ ስለ ዘይርአ እቲ ቦታ ስለ ዘይትርእዮ ጸላኢኻ ብምልኣ ናብኣ መስርዓ ተቢላ እታ መስርዕ ተደምሲሳ ማለት እዩ። ከላ ሕጂ እዛ ሰብ እዚኣ ናይ 6 ወርሒ ጥንሲ ሒዛ ምስ ብጾታ መስዋእቲ ፈጺማ ኣብኣ ተሰዊኣ ማለት እዩ። ከምኡ እንዳበልና ደይብና ዕለት 9 ታሕታይ ታሽሚና ሓዲርና ዕለት 10 መሪር ውግእ ኣካይድና ኢና። በጠኒ 2 ክሳብ እዚ በዚ ንሪኦ ዘለና ፊትና ዘሎ ወሰን ወሰን ኮይንና ክሳብ እዚ ላዕሊ ብርቱዓት ውግእ ኢና ኣካይድና። ክሳብ ዕለት 10 ናይ ብሓቂ ኣብዚ ክፍለ ሰራዊት 18 ናይ ጸላኢ ስለ ዝነበረ ንሕና ከዓ ነዚ ክንድይብ ኣብዚ ብዙሕ ርብራብ ኢና ጌርና። ጸላኢ ዘዝኣተወት ኣሃዱ ኣበይ እያ ትህጥም፣ ዘዝኣተወት ኣሃዱ ኣብኡ ትሃጥም። ኣበባ ጎረሲስ ብጣዕሚ ኣነ የድንቓ። ዓባይ እያ ብዕድመ፣ ኩሉ ሰብ ፈልጣ እዩ። ማዕረቶም ናእሽቱ ግን ትጎይ ሳንጣ ሒዛ ከም ሓላፊት ኮይና ከማንሲ ተዋግእ ሓኪም ሓይሊ እያ። ብጣዕሚ ሕጂ መንደፈራ ኣላ ሓኪም ማለት እዩ። ብዙሓት እየን ሕጂ ምናልባት ንገለ ክትርስዕ ንገለ ክትኽእል ኢኻ ሰብ ምስቲ ንውሕት ግዜ፣ በዓል ለተብርሃን ይስሐቅ ሓኪም ናይ ጋንታ ነይራ፣ ድሓር ኣብ ናይ ናጽነት ዝተሰውአ። ካብዚ ተበጊሱ ከዓ ሞርታር ልክዕ ከም ጥይት ናይ ከላሽን እየን ዝትኩስኦ ነይረን። መኸወሊ ዝበሃል የለን። ኩሉ ገረብ፣ ገረብ ተዘይኮይኑ እምኒ ዝበሃል የለን። በጥ ኢልካ ኢኻ ትጽበዮ። መዓስ ትህረም ኢኻ ትጽበዮ። ኣብዚ ግዜ እዚ እተን ሓይልታት ንገዛእ ርእሰን ከምዚ ክገልጽኦ ዝጸንሓ ኣብ ሕማቕ ኩነታት ስለ ዝነበራ እቲ ጸላኢ ርእሱ ከየልዕል ደብዳብ ኣዝዩ ብርቱዕ ዝኾነ ደብዳብ ንድብድብ ነርና ማለት እዩ። እቲ ደብዳብ ክንድብድቦ ከለና ኢድካ ከየልዓልካ ደብዳባት እዩ ነይሩ ማለት እዩ። ሽዑ እተን ሓይልታት እውን በቲ ደብዳብ መሰረት እየን ዝኣትዋ ነይረን። ኣብዚ ሕጂ ብብዝሒ መውጋእቲ ኣጋጢሙና። ዕለት 10 ኣነ ንባዕለይ ሽዑ ተወጊአ ነይረ ማለት እዩ። እታ ዕለት 10 ከቢድ ማህረምቲ ኣጋጢሙኒ። ካብቲ ዝነበሩ ናተይ መስርዕ እውን ኣንተይ ዝገለጽኩም ዝተወግኡ ነይሮም ማለት እዩ። ድሒራ ብሕክምና ዝተሰውአት ብነፋሪት ተወጊኣ ከይዳ ኣብዚ እንደገና ፈኪስ መውጋእቲ ነይሩ። እንደገና ኣምና ንብላ ቆልዓ እውን ነይራትና ብነፋሪት ዳሕራይ ኣብ ላባ ምስ ከደት ነፋሪት ሃሪማታ ዝተሰውአት ቆልዓ እውን ነይራትና ማለት እዩ። ካብ ዕለት 12 ንነው ደሎ ግዜ ዕርፍቲ ዘይነበሮ፣ ብተደጋጋሚ ግዜ ኣብ ድትካእ ተኮይኑ ክንትክእ ዝሰራሕናዮ ድነተጎ፣ ገለ ኣራዊት ዝመንጠሶ፣ ዘይተተኸለ ቦታ ክንተክል፣ ኣብቲ ጽዑቕ ፈተነታት ጸላኢ ንባጽዕ ንምሓዝ ዘጋሂዶ ዝነበረ፣ ንሕና ኸኣ ጽዑቕ ናይ ሃንደሳዊ ስራሓት ነካይድ ነርና ኢና። ኣብታ ናይ ፎርቶ እዞም ሓይልታት የጥቅዑ ስለ ዝነበሩ፣ ቅድሚ መጥቃዕቲ ነቲ ቦታ ክድብደብ ስለ ዘለዎ ማለት እዩ፣ ሰለስተ ሞርታራት ካብቲ ናይ ጸላኢ ቡምባታት ኣምጺእና፣ ወላ እቲ ሞርታራት ባዕሉ ከማን ካብ ጸላኢ መጺኡ ማለት እዩ፣ ኣብኡ ተተኺሉ። ካብተን ገለ መድፈዓጅታት ክገልጽ እንተ ደኣ ኮይነ፣ ጀዚና፣ ኣልማዝ ኣምሓረይቲ፣ ኣነ ኔርና ማለት እዩ። ካብተን መድፈዓጅታት። ምስቲ ዋሕዲ ናይ ኣሃዱ ዝነበረ፣ ተወግአ ኣይተመለሰን፣ ድመጸና ካልእ ሓድሽ እውን ኣይነበረን። እቲ ኣሃዱ ብመስርዕ ብጋንታ ተተጠርኒፉ እዩ እቲ ድፋዓት ሒዝዎ ነበረ። ሕጂ ነዚ ንምክልኻል ነቲ ውሕዲ ኣሃዱታትና እውን ንዕኡ ሓይሊ ንምሃብ ተባሂሉ ነተጉቲ ብደሎ ትኸሉ ተባሂሉ ንሕና ካብ ዕለት 12 ነተጉቲ ክንተክል ተዋፊርና ማለት እዩ። ዝስዕብ ትሕዝቶና ንመንግስታዊ ጋራጃት ዝምልከት ኮይኑ፣ መንግስታውን ህዝባውን ኣበርክቶ ናይዘን ኣብ ዝተፈላለየ ኩርናዓት ኤርትራ ዘለዋ ጋራጃት ንምድህሳስ፣ ንመንግስታዊ ጋራጅ ከረን ከም ኣብነት ወሲድና ኣለና። ተኸታተሉና። ካብቶም ገድሊ ዝሰረቶም ኣብ ዝተፈላለየ ዞባታት ሃገርና ዝርከቡ ዓበይቲ ጋራጃት ሓደ እዩ። ገዲፍካ ንድሕሪት ልምዓት ዓጢቕና ንቕድሚት ሪኤካ ወሪኤካ። ሰብ ጸጋ ዕድመ ኮይኖም ሰፊሕ ተመክሮ ዘጥረዩ ተጋደልትን ክሳብ ናይ መወዳእታ ዙር ሃገራዊ ኣገልግሎትን ኣብ ዕዮ ሃለኽለኽ ክብሉ ይረኣዩ። ኣነ ማሕሙድ ሳልሕ ይበሃል። ኣባል መንግስታዊ ጋራጅ፣ ኣካል ከኣ ንኡስ ኣካል ናይ ታባሴርያ። ሕጂ እዚ ስራሕና ዝመጸ መካይን ገራጅ ክኣትዋ ከለዋ ተመዝጊበን ይመጻ፣ ወረቐት ንዕድል፣ በቲ ወረቐት መሰረት ከኣ ንሰርሕ። እወ፣ ኣነ ሜሮን ክብረኣብ ተኽለ ይበሃል። ኣብዚ ኣሃዱ እዚ 16 ዓመት ገይረ ኣለኹ ማለት እዩ። ኣብዚ ካብ ዝመጽእ ስርሐይ ከኣ ታፒሴርያ እዩ። ቅድሚ ሕጂ ኣብ ኣስመራ እየ ነይረ ማለት እዩ። ኣብ 2008 ናብዚ መጽየ ማለት እዩ። ክሳብ ሕጂ ከኣ ኣብዚ ኣለኹ። ኣብዚ ኣሃዱ ብጽቡቕ መንፈስ ስራሕ፣ ኩሉ ነገር ከኣ ብጽቡቕ ስታይ ንገብሮ ማለት እዩ። ኣረ፣ ስመይ ፊሊሞን በርሀየማን ይበሃል። እዚኣ ንሰርሓ ዘለና ማኪና ከኣ እቲ ናይ ታሕቲ ስፖንዳ ማርሾ ስለ ዝኾነ ኣውሪድና ኣልሒምና ትረት ንክትወስኽ ነዕሪ ኣለና። እዚኣ ወሪዳ ዘላ ሕጂ ማርሾ ስለ ዝኾነት ንሕና የዕሪና እቲ ናይ ታሕቲ ስለ ዝመተ ንሕና ኣትሪርና ኣብታ ነበረታ ማኪና ኣብ ዓባይ ማኪና ኢና ክንሰቕላ። ሽመይ ኣርያም ወልደንኬል ተኽለኣብ ይበሃል። ዝመጻእኩላ ዓዲ ኸኣ ንኡስ ዞባ ላዕላይ ጋሽ ሓውሲ ከተማ ትኾንብያ። ሞተረ ተጸጊኑ ሙሉእ ሙሉእ ለጅስትሮ ንገብር ኣለና ማለት እዩ። ስመይ መድሃኔ ሃይላይ ይበሃል። ኣብ 2005 ካብ ተክኒካል ስኩል ሓመልማሎ ማለት እዩ ሳዋ ግቡእ ተዓሊም ወሲድና። ብድሕሪኡ ኣብ 2006 ኣብዚ ማእከል ህዝባዊ ኣገልግሎት ቴክኒክ ዞባ ዓንሰባ ተመዲብና። ሕጂ ካብ 2006 ክሳብ ሕጂ ኣብዚ ናይ ሞያ መካኒክ ሰርሕ ኣለና። ስመይ ኪዳነ ከሰተ ይበሃል። ኣባል 32 ዙርያ። ኣብዚ ተመደብኩሉ ከኣ 2022 እየ፣ ዳርጋ 3 ዓመት ጌርና ኣለና ማለት እዩ። ትምህርተይ ብቴክኒካል ስኩል እየ ወዲኤ፣ 2018 ከዓ ወዲኤ ማለት እዩ። ኣብዚ ብዝሰርሓን ዝተበላሸዋን ዓበይትን ንኣሽቱን መኻይን፣ ብጀነሬተራት ፎርኖን ካልእ ንብረትን ዝተመልአ ገራጅ፣ ብኹሉ መኣዝን ድምጺ ዝተፈላለዩ ማሽናት ኣየቋርጽን። ዝቕጥቅጡን ዘልሕሙን፣ ዝፈትሑን ዝኣስሩን፣ ዝሰቕሉን ዘውርዱን፣ ዝምትሩን ዝቖርጹን ኮታ ኣብ ሓደ እዋን በብዓይነቱ ስራሕ ክዕመሙ ይረኣዩ። ስምየ ሕመድ ኣደም ዑስማን ይበሃል። ኣና መድረሰት ዊና ደረስኮ። ዊና ዲብ ምን ሳዋ ምን 2007 ሳዋ ሓቆ መጻና 2008፣ 2009፣ 2010 ዊና ደረስና። ምን ዊና ኣውቶ መካኒክ እየ እንደ ደረስኮ። ዲብ 2010 ዲብ እንሰር ገራጅ ከረን መጻና ማለት እዩ። ዲብ ገራጅ ከረን ህየ ምስለ ኣባላት እንሰር ጸንሓውና፣ ምስለ ኣባላት ምስለ ትምህርቲ ለረከብናሁ ወቅት እንሰር ህየ ትምህርቲ እንደወሰክና ግሩም ወቅት ሽቁል ግሩም ህሌና ማለት እዩ። ኣባል 33 ዙርያ ሳዋ ንታዕሊም ወዲኤ፣ ትምህርቲ ወዲኤ ማለት እዩ። ቀጺለ፣ ተመዲብና ናብ ብሰራዊት ጌርና፣ ግን በዚ ዝተዋህበና ዕድል ድማ ክመሃሩ ኣለዎም እዞም ተምሃሮ እዚኦም መንእሰያት ተባሂሉ ናብ ሞያ ክንስልጥን ከም ዘለና ተዋሂብና። ብዙሕ ሞያታት ቀሲምና ኢና። ሕጂ እምባት ላሜራ ዝነጥፍ ዘለኹ እምበር ካብ መንግስትስ ብዙሕ ዝተምሃርናዮ እውን ኣሎ ማለት እዩ። ሽመይ ስምረት ባህረ የማነ ይበሃል። ዝመጻእኩሉ ቦታ ከኣ ካብ ጋሽ ባርካ ማለት እዩ። ቴክኒካል ወዲኤ ደቀምሓረ ሳዋ ወሪደ ኣብ 36 ዙርያ ከኣ ናብ ተመዲበ ኣብዚ ከኣ 8 ወርሒ ገለ ገይረ ኣለኹ። ኣብ ዝመጽእ ስርሐይ ከኣ ኣብዚ ፖምፒስታ ኣለኹ። እዚ ህዝባዊ ኣገልግሎት ቴክኒክ ዞባ ዓንሰባ ብዝብል ስም ዝጽዋዕ መንግስታዊ ጋራጅ ብዓማዊል ዘዕለቕለቐ እዩ። ካብ ኩሉ ዞባታት ሃገርና ዝኾኑ ደቂ ኣንስትዮን ደቂ ተባዕትዮን ኣባላት እዚ ትካል ነቲ ሰፊሕ ጋራጅ ሕብሪ ብዙሕነት ኣልቢሶሞ ይርከቡ። ሰራሕተኛታት መካይን ተቐቢሎም መካይን ከፋንዉ፣ ካልኣይ ኢድ ይኹን ሓድሽ መቃየሪ ኣቑሑ ሒዞም ካብ ቦታ ናብ ቦታ ከመሓላልፉ፣ ንኣሽቱን ዓበይትን ተላፊኖም ናይ ጉልበት ይኹን ናይ ኣእምሮ ስራሕ ከሳልጡ፣ ሓበሬታ ክለዋወጡ፣ ኩላቶም ኣብ ሰስርሖም ምስ ኣድሃቡ እዮም። ገለ ጀመርቲ ኮይኖም ዝኣተዉ፣ ገለ ድማ ናይ ነዊሕ ዓመታት ተመክሮ ዘለዎም እዮም። እዚ ወትሩ ኣብ ጽዑቕ ስራሕ ተጸሚዱ ዝርከብ ጋራጅ፣ ንሓያሎ ዜጋታት ምንጪ ሞያዊ ተመክሮ ኮይኑ ከም ዘሎ ዝኾነ ተዓዛቢ ክምስክሮ ዝኽእል እዩ። እዎ፣ ኣብቲ መጀመርያ ክንምደብ ከለና፣ ቅድሚ ናብዚ ቦታ እዚ ምምጸይ፣ ኣብዚ ቴክኒካል ስኩል ቲዮሪካል ን3 ዓመት፣ ቲዮሪ ማለት እዩ፣ ፕራክቲካልን ቀሲምና። ኣብዚ ምስ መጻእና ግን፣ ኣብቲ ቲዮሪ እዩ ጸኒሑ፣ ኣብዚ ፕራክቲካል ክትሰርሕ ከለኻ፣ ኣብዚ ነጻ ኢኻ ትመሃር፣ ምሉእ ዕድል ኣሎ፣ ዝኾነ ነገር ከተብል ማለት እዩ። ሕጂ እቲ ዝነበረና ብቲዮሪ ኣብዚ ብፕራክቲካል ክንሰርሖ ከለና፣ ዓብዪ ምዕባለን ዓቢ ለውጥን ኢና ርኢና ማለት እዩ። ክንመጽእ ሲ፣ ኢንጂን እንታይ እዩ? ሃው ቱ ወርክ ኢንጂን፣ እዚ ቲዮሪካል ኢና ንወስዶ ነይርና። ኣብዚ ፕራክቲካሊ ባዕልና ሰሪሕና፣ ባዕልና ከምዚ ሞተር ዓሚርና፣ ኣተሲና ክንሪኦ ከለና ምንቅስቓሱን ስርሑን ግን ዳርጋ ኣብቲ ናይ መወዳእታ መኪና ክሳይ በጺሕና ማለት እዩ። ብህይወታስ መኪና ከም ትኸይድ ንገብራ ኣለና ማለት እዩ። ሕጂ እቲ ዘሎ ለውጢ ዓብዪ ኢኻ ክትብሎ ትኽእል። ደሓን እዩ። ኣብቲ ትምህርቲ ቴዎሪን ፕራክቲካል ኢና ተማሂርና። ዝያዳ ኣብቲ ስራሕ ምስ ኣተኻ ግን ኣድዕሞ ኣለካ ማለት እዩ። ቀጻሊ ፕራክቲካል ስለ ትሰርሕ እንዳረኣኻዮ፣ ምስዞም ኣብዚ ዝጸንሑና ኣባላት ከኣ ኣጆኹም ከምዚ ከምዚ እናበሉ ስለ ዘረዳድኡና፣ ደሓን እዩ። ጽቡቕ ስራሕ ንሰርሕ ኣለና ማለት እዩ። ኣብቲ ብብዝሒ ማለት ሲ ፕራክቲካል ኣሎ እንድዩ፣ ግን ኣይ ከምዝን ዋላ ኣብቲ ፕራክቲካል ንሰርሕ ኢና፣ ኣብዚ ግን ብብዝሒ ማለት ሲ ነቲ ሞያኻ ተማዕብሎ። እዎ፣ ኣብኡ ጸንሓና ሕጂ ብዝበዝሐ ብቲ ፕራክቲካል ቲዮሪ፣ ዝበዝሐ ቲዮሪ እንድዩ ነይሩ፣ ኣብዚ ኸኣ ዝበዝሐ ብፕራክቲካል ኢና ንምሃር ዘለና። ኣብኡ ብቲዮሪቲካል ተማሂረ ማለት እዩ። ኣብዚ ኸኣ ብፕራክቲካል ዝሰርሕ ኣለኹ። ብጣዕሚ ጽቡቕ እዩ። ኣብኡ ንፉዓት መምሃራን እዮም ነይሮምና። ብጣዕሚ ጽቡቕ ጌርና ተማሂርና። ኣብዚ እውን ኣባላትና ኩሎም ንፉዓት እዮም። ዘለዎም ዓቕሚ እናተሓጋገዝና ጽቡቕ ኢና ንሰርሕ። ካብ ሽዑ ኣትሒዙ ህዝባዊ ግንባር ንሎሚ ሓሲቡ እዩ ድምህር ነይሩ። ኣብዚ ሕጂ እሞኒ ዝተፈላለያ ቤት ትምህርትታት ኣለዋ። ዝተፈላለያ። ኣብ ናቕፋ ኣሎ ዊና ቤት ትምህርቲ፣ ኣብ ሓጋዝ ኣሎ ናይ ቴክኒክ ቤት ትምህርቲ፣ ደቀምሓረ ኣሎ ተመሳሳሊ፣ ማይ ሓባር ኣሎ፣ ብዓቢኡ ኸኣ ማእከል ስልጠና ኣሎ ማለት እዩ። እዚኦም ሕጂ ፈሊጦሞ እዮም ድመጹኻ። ኣብዚኣ እንድሕር መጺኦም እቲ ዲሲፕሊን እዮም ድመሃሩ። ዳርጋ እምበር ነቲ ሞያ ይፈልጥዎ፣ ነቲ ኣገባብ ኣሰራርሓ ኸኣ ነቲ ገዛ መሲሎም ክኸዱ ምእንቲ፣ ነቲ ገዛ መሲሎም ክኸዱ ምእንቲ፣ ነቶም ቅድሚኦም ዘለዉ ርእዮም ይኸዱ። ኣብዚ ሕጂ እንታይ ኢኻ ትርኢ? ኣብ 3 ወርሒስ ገለ ነገር ክሰርሕ ትርእዮ መባእታ። ደሓር ኣብ 6 ወርሒ ትኸይድ። ተመሊስካ 9 ወርሒ፣ ዓመት ምስ ከድካ ሕጂ ኣብ ዓመት ሓደ ኣብቲ ዝለዓለ ጫፍ ብራኸ በጽሕ። ክዕመም ዝረኣናዮ ስራሕ ንቡር ምቅይያር ንብረት መኪና ጥራይ ኣይኮነን። ንሓዋሩ ክትሰርሕ ከም ዘይትኽእል ክሳብ እትመስል ዝተጨፋለቐት ተሽከርካሪት ብብዙሕ ጻዕርን ምብልሓትን ዳግማይ ኣብ ስራሕ የውዕልዋ። ሞዲፊካረ እተገብረ ኣብ ኣገልግሎት ስለ ዝውዕል፣ ኣብዚ ገራጅ እዚ ዳርጋ ዝድርበ ሓጺን የለን ክበሃል ይከኣል። ተበላሽያ ናብዚ ቦታ ዝመጸት ተሽከርካሪት ብዝኾነ ይኹን መንገዲ ከም እትሰርሕ ክትከውን ኣለዋ። እቲ ምኽንያት ብልሓትን ክገብር ኣለኒ ዝብል መንፈስን ናይዞም ኣባላት እዩ። ኣብ ብሓፈሻ ምስ ስፔር ዝተኣሰር ኣለና ኢና ንብል ኣለና። ኣለና ኸዓ እቲ ሓንጎል ኢና ኣለና ንብል። ሓንጎል ኣለና። ስለዚ እቲ ሓንጎል እንተሎ ጠጠው ትብል ማኪና የላ። ብዝኾነ ይኹን መገዲ ተዓጻጺፍካ ክትከይድ ጥራይ ደለዋ። እሱ ስለ ዝኾነ ከዓኒ እቲ ትካል ብቐጻሊ ይኸይድ ኣሎ። ለቓቒምና ለቓቒምና ዓዲ ትውዕል ስራሕ የላን። ዝበኾረት ካብ ስራሕ ወጻኢት ዝኾነት ስራሕ የብልና። ኣያ በዴር ዲብ መድረሰት ቤት ትምህርቲ ዊና እንደህሌና ፕራክቲካል ወቲዮሪ ምስል እንደርስ ዓልና። እንሰር ሐቆ መጻነ ሄነ ፕራክቲካል ጸንሐና ምስለ በዲር ዓልናሁ ደረስናሁቱ እንሰር ሰበት ኣውቶማካኒክ ሰበት ደረስኮ ከዓልኮ ብዙሕ ግል ዲባ ሽቁል ግል ጸግመና ይቃድራኒ። ኣጋጣሚ እዞም ናባና ዝበጽሑ ገሊኦም ቅድሚ ቴክኒካል ስኩል ምምሃሮም ኣብ ገራጃት ዝጸንሑ ስለ ዝኾኑ ኣይሓደሶምን። ሓደ ሓደ ኸኣ ኣብ ቴክኒክ ጥራሕ፣ ኣብቲ ቤት ትምህርታት ጥራሕ ተማሂሮም ዝመጹ ኸኣ ናይ ስራሕ ህርፋን ስለ ዘለዎም ካቻቢተ ካብ ኢድካ እዮም ዝምንጥሉኻ። እዚኣ ግበራ ክብሉኻ፣ ክትብሎም ኣይጽበዩን እዮም። ሕቶ ኸኣ ከም ተምሃሮ መጠን ሕቶ ኸኣ፣ ሕቶ እዩ ኩሉ ግዜ ሰብ ዘማዕብሎ። ሕቶ ኸኣ ኣየዕርፉን እዮም። እታ ዝጸገመቶም ስለ ዝሓቱ ወርሒ ወሰደሎም። እቲ ዕዮ ፈጺሙ ደው ዝብል ኣይኮነን። ኣብዛ ብብዙሕ መኣዝናታ ምስ ካልኦት ከተማታትን ሓውሲ ከተማታትን ብጽርግያ እትራኸብ ከተማ፣ ብኡ መጠን ኣብዚ ጋራጅ ኣገልግሎት ዝደልያ መካይን ኣመና ብዙሓት እየን። ኣብ ከባቢ ከረን ውሑዳት ዘይኮና ንህዝቢ ይኹን ንሰራዊት ኣገልግሎት ዝህባ ትካላት ብምህላወን ከኣ ሓላፍነት ናይዚ ትካል ሰፊሕ እዩ። ብዘይካ ተሽከርከርቲ፣ ብኤሌክትሪክ ዝሰርሑ ናይ ኣገልግሎት ንብረታት ምጽጋን እውን ብቐጻሊ ካብ ዘሰላስሎ ዕማም እዩ። ብጠቕላላ ክረአ እንከሎ እዚ ትካል እዚ ሓደ መሰረት ኣለዎ። መሰረቱ ካብቲ ገድሊ እዩ ዝብገስ። ካብቲ ገድሊ ሕጂ ሒዝዎ ዝመጾም ክብርታትን ዲሲፕሊንን ኣሎ። እቶም በብእዋኑ ዝምደብዎ ኣባላት ከኣኒ ነቲ ኣብቲ ገዛ ዝጸንሐ ጠባይ፣ ነቲ ኣብቲ ገዛ ዝጸንሐ ባህሪ፣ ነቲ ኣብቲ ገዛ ዝጸንሐ ጻዕሪ ግዜ ከይወሰዱ እዮም ዝላበስዎ። ግዜ ከይወሰዱ ዝላበስዎ እሞኒ ልክዕ ከኣ ኣብ ተወሰነ እዋን ከኣ ከምቶም ብቑዓት ሞያውያን ንብሎም፣ ከምቶም ብቑዓት ሞያውያን ንብሎም ኣብ ውሽጢ ዓመት ዘሎ ከባቢ ናብ ሓደ ብቑዕ ነገር ይመጽእ። ስራሕ ሰዓታት የብሉን። ስራሕ እንታይ እዩ? ዋላ ሕጂ ምክልኻል ስለ ዝኾንና ግድን ዋላ ለይቲ ይምጻእ በዛ መብራህቲ ገሊኡ ብላምባዲና ገሊኡ መብራህቲ ንሰርሓሉ እዋን ኣሎ። መንግስቲ ክደልየና ከሎ ስራሕ እዚኣ መጺኣ ኣላ ክበሃል ከሎ ካብታ መዓስከር ተሲእና ኣብዛ ስራሕና ኢና። ኣብ ዝኾነ ኢና ንሰርሕ። ፍሉይ ኩነታት ኣብ ዝኾነ ሰዓት ኢና ንሰርሕ። ቀዳመ ሰንበት ንኣብነት ኣሎ። ጋራጅ ዓጽዩ ስራሕ የለን ኢልና ንገድፎ መገዲ የለን። ድሕር ደኣ ኣብ መገዲ ዘው ዝበለት ማኪና ኣላ ኮይና፣ ንነፍሲ ወከፍ እቲ ሓላፊ ዝምልከቶ ጸዊዕና፣ ሞባይል ጋራጅ ገይሩ ከይዱ ነታ መኪና ከዕርያ ክኽእል ኣለዎ። ዕጹው ጋራጅ፣ ሰንበት እዩ፣ በዓል እዩ ዝበሃል ኣይሰርሕን። ምኽንያቱ እቲ ስራሕ ደው ኣይበለን። ግዜ ዳርጋ እቲ ዝበዝሕ እታ ናይ ንግሆ እያ ነዋሕ ሰዓት፣ ሰዓት 7 ኢና ንጅምር፣ ሰዓት ስጋብ ፋዱስ ማለት እዩ። እቲ ሓደ ሓደ ግዜ ሕጂ እኳ ደሓን ኢና፣ ኣጋጣሚ ካብ ቴክኒካል ስኩል ዝተምሃሩ ንፉዓት ብዙሓት መጺኦምና ኣለዉ። ኣብ ዝሓለፈ እዋናት ግን ዋሕዲ ሰብ ነይርና። ግዜ ይፍለጠካን እዩ፣ ሰዓት ኣኺሉ ኢልካ ኣይትፍደስን ኢኻ። እቲ መደብካ ስሩዕ እዩ። ዋላ ብደገ እንድሕር ዘይመጸናኻ ማካይን፣ እቲ ኣብ ውሽጢ ቦታኻ ዘሎ ስራሕ፣ ኣብ ውሽጢ ቦታኻ ሒዝካዮ ዝጸናሕካ ስራሕ ይቕጽል ማለት እዩ። ንዕኡ ደው ኣቢልካ ኸኣ ካልኦት ጻዕቂ ማካይን እንድሕር መጸን ኣብኡ ትኣቱ። ስለዚ ከምዚ ኢሎም ተተሓሒዞም ስለ ዝኸዱ ኣብቲ ስራሕ ቀጻሊ ምንቅስቓስ እዩ ዘሎ፣ ቀጻሊ ስራሕ ከኣ ኣሎ ማለት እዩ። ስለዚ እቲ ኣባልቲ ብስራሕ ዝተጸምደ እዩ ክትርኢ እንከለኻ። ደሓር ኣብቲ ምስቲ ባህሊ ናይ ስራሕ ዝኸይድ ከኣ፣ እዚኣ ወዲኤስ ነቲኣ ከኣ ክገብር ኣለኒ፣ ነዚኣ ከኣ ከውጽእ ኣለኒ ዝብል ሕልና ናይ ነፍሲ ወከፍ ኣባል ኣሎ። ማኪናስ ክትውዕል ክትሓድር የብላን። ሕጂ ብመምርሒ ጥራይ ዘይኮነ፣ ሰብ ኣብ ውሽጡ ሒዝዎ ዝኸይድ ባህሊ እዩ እዚ። ኩሉ ኣባል ኣብኡ ዘሎ፣ ካብቲ ዝነኣሰ እስካዕ እቲ ዝዓበየ። ሃየ ሃየ ኣዕይበሉ ጎበዝ መንእሰይ፣ ሰላምካ ሰላም ሕደረሉ። ሃየ ሃየ ኣዕይበሉ ጎበዝ መንእሰይ፣ ቤትካ ስልጣነ ክረጸሉ። ኤሪትራ። ሽቁል እንሰር ሰበት መዲር መድረሰት እቡ ደረስናሁ ወእንሰር መላ ክኢላታት ነቀው ብዙሓም ኣባላት ሰበት ጸንሐውና መግለጻ ግመና ይቃድራኒ ወግሩም እንሸቀለና ሽቁልማ እንሰር ሄ ግሩም ሰበቱ ለመጽእ ህላመ ሄነ ክድመት ሽቁል ገለ ለጻግም ሰበት ያላብና ግሩም ሽቁል ህሌና በለቱ። ኣብዚ ዝስርሑ ስራሓት እቶም ከበድቲ ስራሓት እዮም። ከበድቲ ስራሓት ኣብተን ጨናፍር ወይ ኣብተን ናቑጣታት ዘለዋ ክስራሕ ዘይከኣል ዕቤት ዘለዎ ስራሕ ናብዚ ይመጽእ። እዚ ስራሕ እዚ ሕጂ ሞተረ ምሕዳስ፣ ካሶኑ ምስቃል፣ ካሮሰትያታት ምዕራይ፣ ኮታስ ኩሎም እቶም ቴክኒካዊ ዝበሃሉ ስራሓት ዝሰርሕ። እዚ ሕጂ ብቀዋሚ ኣብ ቀዋሚ ኮይኑ ክሰርሕ ይኽእል፣ ኣብ መገዲ ደው ንዝበላ ገለ ተበላሸዋ እውን ከምኡ እናኸደ እናተንቀሳቐሰ ብሞባይል ጋራጅ ገይሩ ኸዓ ጽገናዊ ኣገልግሎት ይህብ ማለት እዩ። እቲ ሓድሽ ወይ ተመክሮ ዘይጸገበ ምስቶም ሰብ ተመክሮን ክኢላታትን ለጊቡ ነገራት ንኽፈልጥ ህንጡይ እዩ። ይሓትት፣ ይፍትን፣ በብግዜኡ ኣፍልጡን ክእለቱን እናዕበየ ይቕጽል። ኣብ ነፍሲ ወከፍ ዕለት ምስቲ ስራሕ ተጣቢቑ ሓድሽ ፍልጠት ይድርብ። ስራሕ ብምፍጻሙን ዘይምፍጻሙን እምበር፣ ግዜ ምእካሉን ዘይምእካሉን ኣብ ኣእምሮ ኣባላት እዚ ገራጅ ዘሎ ኣይመስልን። ወትሩ ናብ ዝሓሸ ደረጃ ንኽበጽሑ ይሓልሙን ይጽዕሩን። ድሮ እኳ እቶም ዝነኣሱ ከይተረፉ ኣብ ሓጺር እዋን ምስ ገዳይም ሰራሕተኛታት ተመሳሲሎም ኣለዉ። ሓለፍቲ ናይዚ ትካል እውን ነዚ ዝስዕብ ድሌት ብምዕዛብ ተመክሮኦም ፍልጠቶምን ንምክፋል ቅልጡፋትን ሕጉሳትን እዮም። ምውርራስ ከኣኒ ሕጂ ኣይኮነን፣ ካብ ቀደም እዩ እኮ። ክትጋደል ምስ ከድካ፣ ኣብ ሓደ ኣሃዱ ምስ ተመደብካሲ፣ ጠዋሊ ናብኡ ደምጽኣካ። ናብኡ ምጽኣካ፣ እቲ ዝጸንሐ ሰብሲ ናብኡ ከም ትመጽእ እዩ ዝገብረካ። ስለዚ ትወስዶም ፖለቲካዊ ትምህርቲ፣ ትወስዶም ኣካዳሚ ትምህርቲ፣ ተካይዶም ኣኼባታት፣ እዚኦም ንባዕሎም ካብቶም ሓደ ኣካል ናይ ምውርራስ እዮም። ኣካል ናይ ምውርራስ እዮም። ስለዚ እቲ ምውርራስ ካብ ነዊሕ ሒዝናዮ ዝመጻና እዩ። ሕጂ እሞ ኸኣ ብዕጽፍጻፍ ወሪሶም ዘይኮነስ ወራሪሶም ክብል ይደፍር ኣነ ብልክዕ ክሪኦ እንከለኹ። መወዳእታ ግን ሓደ ዕግበት በቃ እንኳዕ ደቅና ኾኑ ትብል። ምክንያቱ ኣብ ተወሰነ እዋን ብቑዓት ክኢላታት ኮይኖም ስለ ዝመጹ። ሎሚ ንሕና እንተኻኢሉ ንዕኦም ጽላል ኮይና ነዞም ዝመጹና ደቅና ከመይ ክሰርሑ ከም ዘለዎም፣ እቲ ኣውንትኡን ኣሉትኡን ክገብሮ ዝግብኦም ኢና ንሕና ንሕብር ንኹስኩስን እምበር፣ ንሕና ሕጂ ብስራሕ ኣለና እሞ ነዛ ጀነሬተር እዚኣ ፈቲሐ ከምዚ ይብል እየ ይብል ነይረ። ሎሚ ንሕና ዘለናዮ እዋን ሓበሬታ ንህብ፣ ንውድብ፣ ንእዝዝ፣ ንዕኦም ከኣ ነተባብዕ እዩ። እዞም ቆልዑ እዚኦም እንታይ እሞ ክተውፅኣሎም ኢኻ? ብዓይኒ ሓቂ እንተሪኢኻዮምሲ፣ ካብቲ መጀመርታ መግለፂ ዝሃበካ ናይ መካኒክ፣ ካብቲ ባስላሜራ ዝፀንሐ ዝሃበካ፣ ብምልኦም ሃገራዊ ኣገልግሎት እዮም። መን ደኣ ትክኦ ኣሎ? ብግብሪ እኳ እዩ ዝረአ ዘሎ፣ ዋላ ሰብ ኣይኹንሲ፣ መን ደኣ ይውድኦ ኣሎ? እዚ ኸኣ ብዝያዳ ልክዕ ከምቲ ዝጸናሕካዮ ገዛ ከም ዝጸናሕካዮ እንዲኻ ተውርሰካ፣ ሕማቕ ነገር እንድሕር ኣጽኒሕካዮ፣ ንዓኻ ደድሕርኻ እዚኦም ሕጂ ደቅና እዮም። ሕጂ እዞም ደቅና እዚኦም እሲ ልክዕ እታ ገዛ ከም ዝጸንሓቶ ክትዕጾ እንተጸኒሓ ትዕጾ። እንድሕር ኣውሪስካዮ ግን ደድሕርኻ ዘየብል የለን። ምስ ዘራብዕ እዚ ምስ ታስታ ጸሚድካዮ ኸኣ እቲ ስራሕ ተምህሮ። እዚኦም ከኣ ልክዕ ምሳና ተጸሚዶም ደድሕረና ከኣ ይጎዩ። ኣሳሓይታ ቁሪ ድኻም ጻዕሪ ንኹሉ ጼርካ ደገ ሓዲርካ ክትስዕሮ በደል ክትገጥሞ ገደል ጎበዝ ኣዳል ኣርማ ምግዳል ሪኤካ ኩሉ ልዕሊ ኩሉ። ሃየ ሃየ ኣዕይበሉ ጎበዝ መንእሰይ ሰላምካ ሰላም ሕደረሉ። ሃየ ሃየ ኣዕይበሉ ጎበዝ መንእሰይ ቤትካ ስልጣኔ ክነጸሉ። እወ፣ ብዛዕባ እዚኦም እንተኾይንካ እኳ ማርያም ንፉዓት እዮም። ሕጂ ባዕሎም እዮም ዝሰርሕዎ እቲ ስራሕ። ንሕና ከም እንታይ ሽሙ ኢና እምበር፣ እቲ ስራሕ ሕጂ ባዕሎም እዮም ዝሰርሕዎ። ብጣዕሚ ከዓ ንፉዓት እዮም። ኣብ ስርሖም ግዱሳት እዮም። ኣብ ሕቶ ወይ ትእዛዝ ዝቕበሉ ሰባት እውን ኣይኮኑን። ኣብቲ ስራሕ ብጣዕሚ ንጡፋት እዮም እዚኦም ቆልዑት ኣብ ዘለዉ። ንኣሽቱ ገሊኦም ደቅና ንኣሽቱ እዮም፣ ገሊኦም ከዓኒ ኣሕዋትና ንኣሽቱ እዮም ማለት እዩ። ብዛዕባ መንእሰያትና ተኾይኑ ኸዓ ካብቶም ዘለዉ፣ ካብ ሜዳ ኣትሒዝካ ማለት ስጋብ ሕጂ እዞም መንእሰያት ወለዶ ካብ ቀዳማይ ዙርያ ኣትሒዝካ ስጋብ ሕጂ 36 ዘለዉ በቲ ንሕና ንህቦም፣ በቲ ትምህርቲ ሰልጢኖሞ ዝመፁ ንሕና ኸዓ ኩሉ በቲ ዓቕምና ዘበርክቶ፣ ሕድሪ ንህብ ማለት ነካፍሎም እቲ ዘሎ ጸጋታት ናይቲ ትካል ከይበቐቕና ኣብ ስራሕና ንህቦም። ገራጅ ከረን ምስ ኩሉ ጽዑቕ ስርሑ፣ ጥንቁቕ ናይ ግዜ ኣጠቓቕምኡ፣ ተበላሓትነቱን ምትዕጽጻፉን፣ ንዝመጹ ሓደስቲ ኣባላት ሃገራዊ ኣገልግሎትን መንእሰያትን ናይ ምውርራስን ዕብየትን ዕድል ኣስፊሑ ይርከብ። ባህሊ ስራሕ ናይቲ ትካል ብዝፈጠረሎም ባይታ፣ መንእሰያት ኣባላት ዝያዳ ክፈልጡ፣ ክበላሓቱን ክውፍዩን እዩ ድሌቶም። ፍቕሪ ናይቲ ስራሕ ሓዲርዎም፣ ብተመኩሮን ፍልጠትን ናይ ምስጓም ሸውሃቶም እውን ዓቢ እዩ ዘሎ። ቀደም ብድሌተይ ተማሂረ ኣውቶ መካኒክ ዲፓርትመንት፣ ድሕሪኡ ድማ ኣብዚ መፅየ ድማ ብድሌተይ ናብዚ መካኒክ ኣትየ ብኡ ዓውዲ ስለ ዝወዳእኩ ኣብኡ ክምደብ እየ ኢለዮም። በቃ ኣብኡ ተመዲበ ድማ እሰርሓ ኣለኹ። ሕጂ ማለት ሲ ቀዳምነት ድሌት እንዲ ወሳኒ፣ ዝኾነ ድሌት ተልዩ ኩሉ ኣሎ። ኣነ ኸዓ ስለ ዝፈትዎ ናብዚ ኣትየ ጽቡቅ ከኣ ይኸይድ ኣለኹ። ስራሕ ይፈትዎ እየ። ካብ መጀመርታ ቴክኒካል ስኩል ክመርጽ ከለኹ ኣውቶ መካኒክ እየ መሪጸ ተማሂረዮ። ከድምዓሉ ኢለ ከዓ ተማሂረ። ሕጂ ኣብ ስራሕ ኣትየ ክሰርሕ ከለኹ ከዓ ብጣዕሚ ኣዝየ ይፈትዎ ብጣዕሚ። እወ፣ ብጣዕሚ ፍቕሪ የሕድረልካ እዩ። እቲ ነገር ክትሰርሕ ሲ ስለ ተመደብካዮ ጥራይ እንድሕር ትሰርሕ ተኾይንካ፣ እቲያ ዝተባሃልካያ ኢኻ ጌርካ ትከይድ። እንድሕር ደኣ ፍቕሪ ተሊካ ግን ካብቲ ዝበሉኻ ንላዕሊ፣ ካብቲ ዝሓሰብዎ ንላዕሊ ንስኻ እንታይ ተረዲእካ ወይ ከዓ ሓድሽ ዘየለ ዘይነበረ ሓድሽ ፈጠራ ፈጢርካ ንክትገብርን ክትሰርሕን ትተባባዕ። ሰብ ጽኑዕ ማሕላ ዘሚርካ ብዓውታ ስዒርካዮ ስቕታ። እወ፣ እዮ ኣስርካ፣ ኣይ፣ እዮ ኣስርኪ። እወ፣ እዮ ኣስርካ፣ ኣይ፣ እዮ ኣስርኪ። ዝኸበርኩም ተኸታተልትና፣ ትሕዝቶና ኣብዚ ዛዚምና ኣለና። ኣብ ዝመጽእ ክሳብ ንራኸብ፣ ሰሰናዩ ንኹልና። ሰናይ ቅነ።